سنة مسحدن بركي بتعلو وانا حرن ملالو أبزقوا أهدف إشمت مزمزة نتم كل سنة دوا مسكرزة زمن مسافتي مننا بعرف ماما زمن سندري لا تعصقام زمن يهودا بالتأبيد نقوليا درباب وانجف ومسلم خياري زمن توهاي سنة تسحدن بركي بتعلو وانا حرن بركي بتعلو وانا حرن قدي حلفان قزي مرن بركي بتعلو وانا حرن سلام زغبركم تخاتلتي مانا انفو ميديا كما يتوعلو نلومي عربي على 14 ورشمون تخلتشن اسران شدشتن كم تلمود زتفلالي وانا ويان حاتسرت زعباتاتن زيناتاتن حيزلكم متقلخو مكتالكم يعدم كبرات سمعتي توم حدث زغنكم نزا چانل زيا سبسكرايب غبروا توم زغبركم كا نابكالو سبات من تكتبصح شير كومون لايك كومنت مغبار ايتحماقو ندابلكو نابزنا حج مدبات كسغركم بقدامنا تزغربوا لكم كبرات تخاتلتي لما عنتي ام محبراو ميديا فلاي بزيز حلفه قلت 3 ساعات استزرقها كاب اديس ابابا كاب جنبار حزباو معبل برغيدنا حمودو حد دس زبل اسائل ام محبراو ميديا له زيتري وزلهم اسائل ناي مريحنت جنبار حزباو معبل برغيدنا حمودو كاب اديس ابا زرغحو اسائلي ابزي كليرلي كم تري وزلهم بزحات ابلات ناي جنبار مريحنت الله مع الممر بينو في حاو كيروس أصفا حاو داويد أرون كالوت ونالو بزحات مالتي مسؤوم كلهم ماشماتهم متكاس قداسنت بزح يبلون أبزي كبرات سماعتي بقلت إنا خنا زرارب I hope أزي لو ما عنتي تراخيبهم نزلو ركب حدا كابتوم أبز حالفة وان نزق ألسي بفلاي دما نتي دقافنا يزق ألسن أبالنا يزق ألسن أملا عالم كوينو تسفاقير لزلو نزق ألسن كربشو زقنو يزعباتات فتح زمتن كمزي جميركم مزلهم دما اتنا إهين مهين مبال أبطاله خوفيل كاناي مرد مدرخن زفتح كوينو خصنح تسفا يقبر حاوكي رصاص فهاون أبز حلف اوان أقاتي ممزنوبرو شجرات مس مريحنت يكون حفشاو بولكو أب بيت مأسر تأتي خم زنبروني فلاتيو بزا قاتامي إذن ايلو معانتي زنبر ركب ناز قدايز زفتح كخون تسفا يقبر بتعمل صبوق سراحكم زرح زلهم أبزن زحلفها كلتا سامنتات بجنبار حفشاوي بميديا ملك زبخون بخالق زجبر زلو سرحات بتعمل زدنا اليوم ناتي بسألة زنزح زنبرمو نايبوزحات مالتيسي سمعت زمسل ميديا خمس جيروم كم زخوينهم قلمل زبهال زنبر نجراتون أب جزيون أب ساعتون بسئل ملكعت هو قبر ملسلو كابز قصيلون بجبوط كمز خمز عين السرحات تسريحهم كمز خمز عين السرحاتون عب مسرح اللو كمز عين الشجراز نبرما أكمز بوطا بخمزين رادادا نسرح اللو من لنا تباهيلو نهزبون مبرغ واب فلايرما نت أبال جنبار زغونه أبستفل عليه علم ودابتات نزولو بزا قاطامي محصن داي قربو لكم يدلي انا بوغني اذن ايلوم ما عنتركب بتاع دس كابز بلن ركباتي كمزي زدلو زلو ولا خلطون بحسب كابز قالسي فنتتيلوم زلو وي كابز جنبار فنتتيلوم زلو حوات بزتخاله متن نابز قالت تصمبيروم مزي قالت زي كغعزلو زخولو مدرخات انت تفطروا دس زبل حسابيمو اجوهم ابغنهم علنا قصلو قبلكم يزدلي قتيله زقربو لكم كبرات تخاتلتي أب إيرتراويان زلو أمسولونت بفلاي إتوم نتسرعت ندقفينا زبلو قال أب محبراو ميديا وصيوم زنطفو ديك أنستيوخونا ديك تباعتيو سباد اللو بفلاي كاس نتبابايان دابلو نسنتبابنا إيرترا بعقم درجاون تحت بايتان خسفرن بشمت نتبابون زتفلاي نتسرعت زربحناي بروباغاندا سرحت نسرحو سباد بزحات أمسولوتات رئينا لنا حجي خبرات سمعتي إذا تريقوا زلوكم ملكت أبز سومونزي أبنا إثيوبيا معكنا الزينة ببز هريقكم ما هتكونوا تخليهم إذا ملكت زيا دك أنستيو نايت إثيوبيا حفشة نايت إثيوبيا دك أنستيو
ኣብ ኢትዮጵያ ኣብ ልዕሊ ደቂ ኣንስትዮ ዝወርድ በደላትን ዓመፃትን ደው ንምባል ዘቕረባ ሓንቲ ምልክት እያ ብጣዕሚ ውፅኢታዊ ድማ ኮይና ብፍላይ ኣብ ናይ ፕራይም ሚኒስተር ኣብይ ኣሕመድ ኣብ ናይ ፌስቡክ ኣካውንቱ ኣብ ዝፀሓፎ ፅሑፋት ነዚ ከምዚ ዓይነት ምስሊ ዘለዎ ከባቢ 30 ገለመለን ሽሕ ኮመንትስ በዛ ስእሊ እዚኣ ጥራሕ ገይረን ድምፀን ንኽስማዕ ናብኡ ብምቕራበን እቲ ናብ ፕራይም ሚኒስተር ዝቐረበ ሕቶ ካብኡ ሕቶ ሓሊፉ ኣብ መላእ ህዝቢ ኢትዮጵያን ኣብ ዓለም ለኻዊ መድረኻት ብፍላይ ናይ ደቂ ኣንስትዮ መሰላት ዘጣበቁን ዓብ ፅልዋ ዘምፀት ከምዚ ዓይነት ናይ ዴሞንስትሬሽን እዩ ሰላማዊ ሰልፊ ይበሃል ሰልፊ ማለት ኣብ ደገ ወፂኻ ማለት ኣይኮነን ግን ብጣዕሚ ኣብ ኢትዮጵያ ኣብ ኤርትራ ኣብዚ ናይ ኣፍሪቃ ዘሎ ሃገራት ኣብ ልዕሊ ደቂ ኣንስትዮ ዝወርድ ሽግራት እዚ ኢልካ ክትገልፁ ዘፀግም እዩ ደቂ ኣንስትዮ ብሓቂ ኣብዚ ክፋል ሕብረተሰብ ካብተን ዝተበደላ ክፋል ናይ ሕብረተሰብና እየን ኣብ ዝተፈላለዩ እዋን ከም ንሰምዖ ድማ በዓል ቤተን ይኹን ካልኦት ሰባት ኣብ ልዕሊአን ዝወርዱ ፆታዊ ዓመፃት ካልእን ብጣዕሚ ዝሕዝነካ ስለዚ እዚኣ ፅብቕቲ እያ ሕጂ ናብታ ሓሳበይ ክምለስ እዚኣ እምበር ከምቲ ዝበልኩኹም ዓለም ለኻዊ ዝኾነ ኣተንሽን ስለ ዝሰሓበት ሓንቲ ደጋፊት ናይ ስርዓት ህግደፍ ኣብዚ ደገ ኮይና ብዙሕ ግዜ ነቲ ስርዓት ከም ትድግፍ ትዛረብ ብኹርዓት ማለት እዩ ኣብ ዓዲ እንግሊዝ ተቐመጥ ጓል እያ ሓንቲ ላ ኣብዚ ቲክቶክ ገለመሊኣ ትነጥፍ እንታይ ደ ክትብል ሰሚዕ እያ መስለኩም ብጣዕሚ ፅቡቕ እዚ ብኢትዮጵያ ዝተገብረ ንደቂ ኣንስትዮ ዝጣበቕ ከምዚ ዓይነት ምልክት ዘለዎ ናይ ስቶፕ ኣብ ልዕሊ ደቂ ኣንስትዮ ዝወርድ ዓመፃት ዝብልሲ ብጣዕሚ ደስ ኢልኒ በቃ ካብቲ ደስ ዝበለኒ ኣዝየ ብሂወተይ ገለመሌላ ክትዛረብ ሰሚዕ እያ ኦኬ እዛ ሰብ እዚኣ ከምኡ ክትብልስ ሞራል ኣለዋ ዶ ንሕና ሞራል ኣለና ኩሎም ኣብ ፍትሒ ዘለዉ እንተወሓደ ነዚ ኣብ ኤርትራ ዘሎ ጨፍላቕ ስርዓት ዘይድግፉ ሰባት ነዛ ኣብ ኢትዮጵያ ዝተኻየደት ንመሰል ደቂ ኣንስትዮ ተጣበቕ ምልክት ክድግፉን በኣ ክግረሙን ፀገም ዘለዎ ነገር ኣይኮነ ከም በዓል እዚኣ ዝበሉ ሰባት ግን ኣምሶሉታት ዝበልክዎም ብምኽንያት እዩ ኣብ ኤርትራ በዓል እዚኣ ኣፀቢቐን ዝፈልጠን ኣብ ኣብያተ ማእሰርቲ ደቀን ገዲፈን ኣብ ፀልማት ንልዕሊ 25 ዓመት ተኣሲረን ዘለዋ ደቂ ኣንስትዮ ኣለዋ እዘን ትሪእዎን ዘለኹም ካብተን ኣሽሓት ውሕዳት እየን እሞ ድማ ኣብ ላዕለዋይ ፅፍሒ ናይ መንግስቲ ዝነበራን ካልኦት ማለት እዩ እዘን ደቂ ኣንስትዮ እዚአን እምበር ሕሰቡ ጓል ኣንስተይቲ እያ ልዕሊ 20 ገለና ዓመት ብዘይ ፍርዲ ኣብ ጎዳጉዲ ሰፊረን ኣለዋ ደን የለዋን ኣብ ዘይፍለጠሉ ዘለዋን ሓንቲ መዓልቲ እውን ትኹን ብጌጋ ክትብል ብዛዕባ እዘን ደቂ ኣንስትዮ እዚአን ክትጣበቕ ድፍረት ዘይረኸበት እሞ ድማ ነቲ ነዘን ደቂ ኣንስትዮ እዚአን ትሕቲ ጉድጓድ ኣስፊርዎን ዘሎ ስርዓት ይድግፈ ኢላ ብኹርዓት ትዛረብ ጓል ኣንስተይቲ እሲ ብዛዕባ እዛ ምልክት እዚኣ ክትዛረብ ትኽእል ዶ ኢልኩም ተሓስቡ ሓሶት እዩ እዚ ካብቲ ቀዳማይ ኣምሰሉነት ናይ ኤርትራውያን እዩ ትብሎ ዘላ ስምዑ ኢኹም صبات تندك أنستي الله خنديقن تتنفس الله خن بهيوتكن just check قبل ما جمرنا ولا تندك تبعتي وانا بزخت حقوق تسوليكم حدا حلو تحواتنا هنا حواسنا فكرنا دك أنستي فكرنا والد اللوانا ديها اللوانا درش تعمد أتوم تكونكم سي أبز كيز زخت حقوق تسوليكم إذا قالن سيتي تقتل هذا بقى خم كلب زقطر وجيا دك حلف تسوزخون إثيوبيا عندك أنستي دمس أخذ رأي فتنا لوا إذا عندك أنستي جن قالن ياخذ قتل دلوا نصير ياخذ قتل دلكي ويس الدنيا إثراء تكون دلوا خصم معك أبريج الناس كيف قاتم زلوا أبي إثيوبيا إذا قاتم زلوا بوزع إثراء أبي إثيوبيا زلوا كم قالن سيت متأنسي واي خم كلاتكن إذا أرما غيرنا الرولي تقبع واي كأن كلاتكن content اللي تصححه واي أنا صاحبه content repost share زي تقبعون متى كمان guys نتحقق قدبا نت نيجاتيفيتي اللي مش راح يكون الذي إذا قالن سيت زي justice أي رخبة بحقي لمن قصي إثيوبيا تصاطق قبراي فتنا علوا just سب مخانا قدر فينا feminism ودي feminism قدر فيه قالن سيت تقاتلاسي ناس أوجه أوكي أنا ካልእቲ ኣምሰሉ ድማ ብሽምስነ ጥበብ ኣብ ዝሓለፈ እዋን ኣብ ኣዲስ ኣበባ ስርዓተ ግደፍ ምስ ኢትዮጵያ ምስ ፌደራል መንግስቲ ኢትዮጵያ ኮይኑ ኣብ ልዕሊ ትግራይ ወራር ኣብ ዝገበረሉ እዋን ኣብኡ ኮይና ብዙሕ ናይ ፕሮፓጋንዳ ስራሕ ትሰርሕ ዝነበረት ብድሕሪኡ እውን ኣብ ኡጋንዳ ኮይና ነዞም መንእሰያት እንዳታለለት ኣብቲ ቃልሲ ንኸይፅምበሩን ካብቲ ቃልሲ ሃዲሞም ኣብ ጎኒ ናይቲ ስርዓት ንኾኑን ብዙሕ ስራሕ ዝተዋሃባ ወይ ከዓ ናይ ስራሕ ዕማም ዝተዋሃባ ጓል ኣንስተይቲ ኣላ እዚ ኣድያም ገለ ትበሃል ጓል ማለት እዩ ኣብ ዝሓለፈ ዋርሕ መቸም ብቑሉዕ ናብ ኤርትራ ብምኻድ ኣብቲ ናይቲ ውልቀ መላኺ ዝነብረሉ በረኻ ከይዳ እውን ክተድንቕን ክትዛረብን ሰሚዕናያን ተዓዚብናያን ነርና እዛ ጓል እዚኣ ትዝክሩ ተኾንኩም እዚ ወዲ ምስኣ ዘሎ ዳንኤል ገለ ዝበሃል ቅድሚ ዓመት ኣቢሉ ይኸውን ካብ ኢትዮጵያ ተሰጉጉ ናብ ኤርትራ ዝኸደ ሰብ እዩ
እዚ ሰብ እዚ ኣብ ውሽጢ ኣዲስ ኣበባ ኮይኑ ካብቶም ሰራዊትና ገለመል እንዳበለ ብዙሕ ዝፍክር ዝነበረ ሰብ ምሳኣ ማለት እዩ ሕጂ መንግስቲ ኢትዮጵያ ኸ ኣውፃ ኣቢሎም ካብ ኣዲስ ኣበባ እሞ ናብቲ ትፈትዋን ተፍቅራን ሃገርካ ስኪድ ኢሎም ሰዲዶሞ ኣብ ኤርትራ ምስ ከደ ምስሉ እንታይ ይመስል ነይሩ መቸም ኣብ ማሕበራዊ ሚድያ ሽዑ ተኸታቲልኩሞ ትኩኑ ተስፋ ይገብር ካብ ኣዲስ ኣበባ ዝነበሮ ነብስን ገለን ፅባቐ ምቾትን ኣብ ኤርትራ ምስ ከደ እንታይ ዓይነት ሽግር ወሪድዎ ከም ዝነበረ ይፍለጥ እዩ እዚ ሰብ እምበኣር 2 ዓመት እውን ናይ ሓከመ ናብ ኤርትራ ካብ ኤርትራ ሃዲሙ እንደገና ናብ ኡጋንዳ መፂ ኣብ ኡጋንዳ ምስ መፀ ኣነ ግርሚ ዝብለኒ እዚኦም ሰባት እዚኦም ሲ ዋላ ነት ስነ ጥበብ ናይ ኤርትራ ብስም እዚኦም ክፅዋዕ እኮ ናይ መወዳእታ ውርደትን ውድቀትን እኮ ሕጅብ ኢንተርቪው መፂስ ዚያጓልያ ተሓታቲት ንሱ ኸ መላስ ማለት እዩ ባይዘወይ ድራማ እዮም ዝገብሩ ነይሮም በቃ ካብ ኣዲስ ኣበባስ ብጥቆማ ከም ዝተሰጎገ ኣብ ልዕሊኻ ዝተፈጸመ በደላት ልክዕ ከምዚ ፊልም ዓይነት በደላት ኣብ ሻወር ከለኹ እዮም መፂኦም ቆልዓ ሓቂፎ ከለኹ ወሲዶም ንክዳነይ ቀየርኩ ገለመለገለ ኣነ ገሪምኒ እስኻ ንስኺ ካልኦት ምስኹምን ኣብቲ ኣዲስ ኣበባ ኮንኩም እንታይ ዲኹም ትብሉ ነርኩም ወዲ ኣፎም ብሬ ንሱም በሳ ሰራዊት ነብሬ እንዳበልኩም ዝምሩ ነርኩም ኣብቲ ኣዲስ ኣበባ ሓቀይ ስለዚ ሲ ንምንታይ ኢኻ ናብቲ ሃገርካ ምኻድሲ ከም ገበን ቆፂርካዮ ተመሊሱ ኸ እንታይ ዝብል በቃ ህዝብኻ ህዝቢ ሃገርካ እዩ ብጣዕሚ ደስ ይልኒ እሞ እንታይ ዳ ኮንካ ኣብ ኤርትራ ኮፍ ዘይትብል ዝሓወይ ሕጂ ናብ ኡጋንዳ ተመሊስካ ነብስኻ ቁርብ ምስ ተመልሰ መፂኻ ክትዕገርግር ጀሚርካ ኣነ ናይ ዞም ሰባት እዚኦም ኣምሰሉነት ኣይርድአንን ባይዘወይ ኣብቲ ተጠርጢርካ ኢኻ ኸይድካ ወይ ንኻልኦት ሰባት እንዲዮም ነቲ ሓላፍነት ከወስድዎም ሓሲቦም ትዝገርመኩም ነገር ኣብቲ ተጠርጢርካ ማለተይሲ ጠቂሞም ኻዮም ገሊኦም ሰባት ተእሲሮም ኻይላ ክትእምኖ ፈቲና ትወዲ ግን ሕቶ ሓቲቱ ሲ ንባዕላ ከም ዝጠርጠራ እዩ ዝነግራ ዘሎ ነታ ጓል ማለት እዩ ብዝኾነ ድራማ እንዲ ኩሉ ስርሖም ተኣምሰሉነቶም ግን ሓንቲ ንእሽተይ ቪድዮ ከስማዓኩም ካብኦም ኣነስ ክሓተክ ኣዶ ሓፍተይ እና ሓተካ እንደ መፂ ንሕና ንሓተክ ሕጂ ፍቅድለይ እቲ ሽዑ ዝነበረ ኩነታት ብድሕረይ ኣሲ ክስታይ እንዲኻ ከምዚ ነይሩ ተጨላለፈ ወረ እንዲኻ ትሰማዕ ወላ ክዕለኻ ከሎ ስኸ ከመይ ነይሩ እስከ ንገርኒ ካባይ ንላዕሊ ስኺ ትፈልጥዮ ብጣዕሚ ከመይ እስከ ዳነይ ሕጂ ኣቐዲመ ከምቲ ዝበልኩኻስ ንዓይ ሕጂ ፐርሰናል ሓሊፍካ ኣለይኻ ምክንያቱስ ኣነ ኣጋጣሚ ኮይኑ ሽዑ መዓልትስ ኤዲት ዝግበር ነይርናስ ኣብ ገዛስ ኣይሓደርኩ ሕጂ ናብ ክልተይናስ ብሓንሳብ እዮም መፅኦም ሽዑ ኣነ ተሓቢኤ ገዛ ስለ ዘይነበርኩ መፅኦም ከም ዝሰኣኑ ንፈሊጠ ማለት እዩ ስኻ ኣቲኻ መፅኦም ከም ዝሰኣኑ ምስ ድሒረ ፈሊጠ ተሲኤ ሽዑ መፅኦም ሲኖም ኺ እዋ ብሓንሳብ እዮም እኮ መፅኦም ሽዑ ዋላ ስራሕ ክኣቱ ይከኣልኩ መሳርሕተይ ከዓ ነይሩ ሽዑ ከይትመፅእ ስራሕ ኣብዚ ከባብስ ብዙሕ ደስ ዘይብል ነገር ኣለኹ ገለ ብለኒ ምስ ናትካ ከዓ ሽዑ ምእታውካ ገለ ሽዑ ብዝኾነ ናትካ እንዲ ዘሎ ሕጂ ትርእስቲ ልክዕ ከምዚ ናትካ ኣነ እንታይ ለእየ ዝሓስብ ዘለኹ ፀገም ኣነ ዳእሞ እንታይ ሞ ወላ ሓንቲ ኣነስ ኣተይ ወፅኤ ወላ ሓንቲ ጉዳይ ከምዘይብለካ ተፃሪዩ ገለ ኢለ ዝሓስብ ዘለኹ ግድን ክትኣቱ ኢኻ ተመርሚርካ ኢኻ ክትወፅእ ንሕናስ ኣብ ክልተ ወርሕና ኢና ምሽ ወፂና ሽዑ ድሓር ከዓ ናተይ ጉዳይ ከዓ መፂኒ ሽዑ ዘይፈልጦ ከምዚ ምሽ ኣነስ ክነግረኒ ኢለ ዘይግምቶ ሰብ እዩ ተኣለይ ገለ ተባሂለ ሽዑ ተሓንቲ ናተይ ካልእ ግዜ ክኸውን እንድዩ ከምዚ ዳኒ ንዓኻ ከዓ ሕልፍ ኣለና ኣነ ምሽ ትፈልጥ ካልእ ካብዞም ሕልና ኣልቦ ደገፍቲ ናይ ውልቀ መላኺ ኢሳያስ ኣፈወርቂ ከይወፃና ብዛዕባ እዚ ኣብዚ ሰሙን እዚ ኣስመራ ብሓደ ኣዘርባጃናዊ ዩቱበር ዝወፀ ቪድዮ መቸም ኣዘራራብ እንዲ ኮይኑ ዘሎ ከምዞም ደገፍቲ ናይ ህግደፍ ኣብ ደገ ዘለው ኣብዚ ሰሙን እዚ ዝሓፈረ ሰብ ግን የለን ብጣዕሚ እዮም ሓፊሮም ብዛዕባታ ኤርትራ ንነዊሕ ዓመታት በቃ ኣላ ህዝብና ፅቡቕ ኣሎ ሃገርና ትሕንበብ ኣላ እንዳበሉ ዝፍክርዎ ነበሩ ኣብ መድረኽ ዓለም ምስተዋረዱ ብጣዕሚ እዮም ነንሕድሕዶም ኮንፊዝ ኮይኖም ነንሕድሕዱ ገለ ሰባት እውን ካብኦም እዚ ዝግበር ዘሎ ካብ ውሽጢ ኤርትራ ወይ እቲ ቪድዮታት ክወፅእ የብሉን ወይ ከዓ በቃ ለውጢ ክመፅእ ኣለዎ ኢሎም ጠለብ ዘቕርቡ ደገፍቲ እውን ሰሚዕና ኣለና ብዝኾነ ደገፍቲ ናይ ህግደፍ ማለት ግን ዋላ ኣተሓሳስበኦም እውን ገለገለ ካብኦም ማለት እየ እቲ ናቶም ኣይኪዩ ኣተሓሳስባ እውን ትሕቲ ሰብ ምዃኑ ኢኻ ትፈልጥ ሕጂ እዚ ቆልዓ ብዕድመ እኳ ንእሽተይ ክኸውን ይኽእል እንድዩ ግን ብዙሕ ግዜ ከም ደጋፊ ኮይኑ ብዙሕ ዘረባ እዩ ዝዛረብ ኣብዚ ማሕበራዊ ሚድያ ሓደ ግዜ ዝዝክሮ ተኾንኩም እንታይ ዝብል ነይሩ
ስለምንታይ ኣብ ኤርትራ ዘሎ ህዝቢ ሲ ግቡእ መግቢ ክበልዕ ዘይክእል ስለምንታይ ብሃገሩ ኮፍ ክብል ዘይክእል ስለምንታይ ግፈፍ ተበሎስ ኣብ ኤርትራ ኮ ትሽግር ኮይኑ ዘሎ መንግስትና ንኩሉ ህዝቢ ዓሳ ከየብልዖ ሲ ፍርጅ ስለ ዘይብሉ እዩ ኢሉ ዝዛረብ ዝነበረ መንእሰይ ሕጂ ኸ እንታይ ዝብል ሓሳብ ሂቡ መስለኩም ብዛዕባ እዚ ትማሊ ኣብ ኣስመራ ሓደ ጠሚኒ ዝብል ኣቦና ሓውና ኣብ ማእኸል ጎደና ምስ ኣዋረዶም ዝህቦ ዘሎ ሓሳብ ስምዑ ባይዘወይ ብዙሓት ከምዚ ናይ መንእሰይ ዝሓስቡ ኤርትራውያን ከም ዘለዎ ይትረስዑ ሃገርሲ ጎፋንድሚ ብምእካብ ወይ ከዓ ገንዘብ ብምውፃእ ሳርቫይቭ ክትገብር ትኽእል ዝመስሎም ብዙሓት ደገፍት ኣለዉ ከምዚ ኣብ 21 ክፍለ ዘመን ዝሓስብ ሰብ እንተሪኢኻ እዝግዮ ጥራሕ ክበሃል ዝግብኦ ባይዘወይ ዝብል ዘሎ ስምዑ ይኹም እዚ ከምዚ ጠሚኒ ገለ ዝብል ህዝቢ ከይርከብሲ ናዋፂና እንዶ ገለ ንግበር ነቲ ኣብ ኤርትራ ዘሎ መንግስቲ ንሃገር ምልእትሲ ኣብዚ ደገ ኮይኑስ ገንዘብ ኣዋፂኡ ደው ከብላ ባይዘወይ እቲ ሃገር ኣዋፂና እንዲና ነንበራ ዘለና ንስድራ ቤትና እንዳቐለብና ገለ እንዳገበርና እቲ ስርዓት ሰርቫይቭ ገይሩ እምበር እቲ ህዝቢ እውን ክነብር ኣይምኻለን ምፀነተ ምክንያቱ ብኤርትራ ዝብላዕ የለ ዝስራሕ የለ ወላ ሓንቲ ነገር የለን ማለት እዩ ብዝኾነ ግን ከምዚ ተተሓሳስብኦም ንምባል የምፅእ እያ 500 ኔሮ 1000 ደይ ንገብሮ ቱ ተዋፀሰሊ ናብዚኦም ተፀጎሙ ንብሎም ዘለና ዜጋታትና ኣብ ኤርትራ ዘሎ ናብኦም ደይ ስደት ቀለልት ዲና ስደት ዘለና ኤርትራ ናዋፂናሲ በቃ ድኾነ ጌርናስ ክሰደሎም ዘይንኽእል ንምንታይ ደይንሰርሓሉ ዝኮሚኒቲታት ጉዳያት ማለት ስለዚ ሲ እቶም ሕማናይ ሃገር ትደልዩ ኩሉ ግዜ ድልዋት ኮንኩም ንከምዚ ቃሉ ዕሸር በልዎ ካብ ሽራ ሓሊፍኩም ትገብርዋ ነገር የላን እቶም ንሕና በቀረባ ሃገራውያንና ንብል ባህልቲ ግን ኣዋፂና ዲና ድኾነ ነገር ጌርናሲ ንህዝብና ኣለይ መለይ ንበል እቲ መንግስቲ ገይሩሎም ኣይገበሩሎም ዘይገድስ ጭሩስ ብዓቅማ ተሕጎም ዝባላሉ ንሕና ግን ንግበር እቲ ንሕና ክንገብሮ ንኽእል ነገራሲ ንግበር ናይ ዘረባ ጥራይ ኮይናስ ኣይንትረፍ ማለት እዩ እዚኣ ትመስልናት እያ ሓሳብ ኣብ መወዳእታ ዘቕርበልኩም ኮብራ ተኸታተልቲ ሰራዊት ናይ RSF ኣብ ዝሓለፈ ኣዋርሕ ከቢድ ዝኾነ ስዕረት ኣብ ኩሉ ግንባራት ከጋጥሞ ድሕሪ ምጽናሕ ሎምን ትማልን ግን ኣብ ከባቢ ዶባት ናይ ኢትዮጵያ ትርከብ ኩርሙክ ዝተባሃለት ከተማ ቅድሚ ሜይቢ 3 ሰሙን ኣቢሉ ሰራዊት ሱዳን ካብ RSF መንጢሉ ተቋጻጺርዋ ዝነበረ ተመሊሶም ከም ተቋጻጸርዋ ለማዓንቲ ካብታ ከተማ ኮይኖም ብዙሕ ቪድዮታት ክዝርግሑ ውዒሎም እዚ ነትብ ሱዳን ዘሎ ኩናት መሊሱ ከዓ ዝሓላለኸ እዩ ብጣዕሚ ዝሕዝነካ ኣብቲ ሓደ ተወዲእቱ ኮይናት እንዳበልካ ከለኻ በቲ ሓደ ግንባር ከዓ ካልእ ግንባር ይፍጠር ወይ ይፈርስ ማለት እዩ ብዝኾነ ነታ ስትራቴጂካዊት ዝተባሃለት ኣብ ዶብ ኢትዮጵያን ሱዳን ትርከብ ካብ ሬናሳንስ ዳሙን ርሑቕ ዘይኮነት ሓንቲ ከተማ ኩርሙክ ትበሃል ሰራዊት RSF ሙሉእ ተቋጻጺርዋ ከም ዘላ ሓቢሩ ኣብዚ ናይ ሎማዓንቲ ቪድዮ ግን ዝሕዝን ብጣዕሚ ዝሕዝን ነገር ዝረኣኽዎ ሓደ ትግራዋይ ወዲ 13 ሜይቢ 14 ዕድመ ዝኸውን መንእሰይ ማሪኽና ኢሎም ቶም ወታደራት RSF ኣብ ጎደናታት እንዳዝወርዎ ምስ ኣቡኡ ባይዘወይ ምስ ሓደ ዓቢ ሰብኣይ እንዳዝወርዎም ከለዉ ዘርኢ ቪድዮ ተሰዲዱሎ ማለት እዩ መቸም ከም ዝፍለጥ ኣብ ዝሓለፈ ዋርሕ ኣብ ትግራይ ኣዝዩ ጽዑቕ ግፋ ከም ዝነበረን ካብዞም ጽዑቕ ግፋ ዝተገፉ መንእሰያት መብዛሕትኦም ናብ ሱዳን ብኤርትራ ገይሮም ናብ ሱዳን ዝግቡእ ዝኾነ ማለት እዩ እኹል ዘይኮነ تعليم بموساد ناب سودان كم زخدون أبو مزلو ناي حوحات شنفر عربي 7 زبهال كم تسلفوا قاليم دما نسراويت البرهان محجاز أب جنبرات كم توافروا كتكسنيهم حجي إزوم سراويت ناي RSF بفيديو ملكع زوي قلعة تجراوايو كاب تجراي متيو أنصارنا خواجة أبز مريخنا يلوم فيديو أغريبو ملو بتعمي تقلعة سنلبون وتقوديو أب تقينات تمارخة يمثل جن ودا 13 عامس كمي جيروم مناب كوينات أتيوم والكعبة حدا مداي تجرميها بزغنا تجراي ناي بحق ندحر كوينو ندحرمو كاب تجراي ديو كابت معسكر السودان زلو ناب كوينات ب5 درجات تخينو زي جبني عبي جبن كمان جبنو تحت عدمه هتصانات بموفار كال أي دما أبزي ملكتهم كوينات منأسي تجراي ب5 درجة تشيتهم زبل تاريخ نمجمر تاجزي يخصم عملتي زحزن زحفرن تكباري زخبركم سمعتي نلو مناي مشت أدليلكم زنبركم مدبات نزيز مثل أبزغط المدبنا خصاب نراخب دحنا مسيو مبروك دالهم دال فلنقات ها دالهم الله أكبر والله الله أكبر دالهم دال فلنقات تحية للأبطال مبروك ودوه مهلنا ودوه طيب أعوذ بالله من الشيطان الرجيم بسم الله الرحمن الرحيم يا اخواننا محور النيل الازرق نحن من جوا الكرمك وده شايفيننا ده شنو الليله بالتاريخ الليله يوم كم يا اخواننا الليله يوم كم
الليله يوم كم؟ الليله يوم 12 ولا 13 جه التاريخ